ዜና ዘቕርበልኩም ዮናስ ኣብርሃም። ፈለማ ኣርእስታቶም። ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ክልተኣዊ ዞባውን ኣህጉራውን ጉዳያት ሰፊሕን ክፉትን ዘተ ኣካይዶም። ሚኒስተር ኣሚና ኑር ሑሴን ኩነታት ኣብ ንኡስ ዞባ ኣፍዓበት ዝርከባ ትካላት ጥዕና ንምዕዛብ ዑደት ኣካይዳ። ኣብ ኣሜሪካ ንኻልኣይ ተኸታታሊ መዓልቲ 75,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ኣብ ፈረንሳ ጥንታዊ ካቴድራል ብዝተኸስተ ባርዕ ተሃሚኹ። ኣብ ቻይና ካብ በዓል ሓሙሽተ ደርቢ ህንጻ ዝጸደፈ ወዲ 2 ዓመት ቆልዓ ብሓደ ተባዕ መንእሰይ ተቖሊቡ ንስክላ ክድሕን ምኽኣሉ ተገሊጹ። ዜና ብዝርዝር። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ትማሊ ቀዳም ኣብ ክልተኣዊ ዞባውን ኣህጉራውን ጉዳያት ሰፊሕን ክፉትን ዘተ ኣካይዶም። ኣብ ክልተኣዊ ጉዳያት ክልቲኦም መራሕቲ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ካብ ዝፍረም ኣብ ዝሓለፈ 2 ዓመታት ዝተሳለጡ ጉዳያትን ዘጓነፉ ዕንቅፋታትን ጠንቅታቶምን ብደቂቕ ድሕሪ ምግምጋም ኩለንተናዊ ምትሕብባሮም ከማዕብሉ ተሰማሚዖም። ነዚ ተመላላእነትን ምትሕብባርን እወንታዊ ዞባዊ ሃዋሁ ከም ዘድሊ ብምእማን ድማ ዞባዊ ምትሕብባር ቀርኒ ኣፍሪቃ ክውን ንምግባር ዝተጀመረ ስራሕ ተደሪዑ ክቕጽል ኣብ ስምምዕ በጺሖም። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ኣብ ሰዓታት ድሕሪ ቀትሪ ኣብ ዞባ ደቡብ ዝርከብ ፕሮጀክትታት ሕርሻዊ ልምዓትን ትሕተ ቅርጽን በጺሖም። ቀዳማይ ሚኒስተር ኣብይ ኣሕመድ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ ቀዳም ንግሆ እዩ ኣስመራ ኣትዩ። ኣፈኛ ፓርላማ ኢትዮጵያ ኣቶ ታገሰ ጫፎን ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ኣምባሳደር ሬድዋን ሑሴንን ዝርከብዎም ሰበስልጣን ምስ ቀዳማይ ሚኒስተር ኣብይ ኣሕመድ መጺኦም ኣለዉ። ሚኒስተር ጥዕና ኣሚና ኑር ሑሴን ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ተሰንያ ኩነታት ናይተን ኣብ ንኡስ ዞባ ኣፍዓበት ምምሕዳር ከባቢ ቅላመትን ከተማ ኣፍዓበትን ዝርከባ ትካላት ጥዕና ብቐረባ ንምዕዛብ ብ15ን 16 ሓምለ ዑደት ኣካይዳ። ሚኒስተር ኣሚና ኣብ ዑደታ ምስ ሓለፍቲ ናይተን ትካላት ከምኡውን ምስ ኣመሓደርቲ ከባቢታትን ወከልቲ ህዝብን ተራኺባ ዘትያ። ኣብ ምምሕዳር ከባቢ ቅላመት ምስ ህዝቢ ኣብ ዘካየደቶ ርክብ ሚኒስተር ኣሚና ኣብቲ ከባቢ ዝነበረ ጸገም ኣገልግሎት ጥዕና ግዝያዊ ፍታሕ ረኺቡ ምህላው ድሕሪ ምጥቃስ መሰረታዊ ፍታሕ ንምርግጋጽ ዘሎ ሕጽረት ትካላት ናውቲ ዓቕሚ ሰብን ካልእን ንምምላእ ምስ ምምሕዳር ዞባ ብውህደት ክስራሕ ምዃኑ ገሊጻ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ ጥርናፈ መሰረት ርጉእ ህይወትን ምዕባለን ስለ ዝኾነ ብዝለዓለ ክድፋኣሉ ኣዘኻኺራ። ክልቲኤን ሰበ ስልጣን ብተወሳኺ ብልዕሊ 9 ሚልዮን ናቕፋ ኣብ ምምሕዳራት ከባቢ ገብገብን ምህዳፍን ዝህነጻ ዘለዋ ዲጋታት በጺሐን። 70 ሚእታዊት መግቢ ናይተን ኣብ ትካል ኣግሮ ኢንዳስትሪ ዒላ በርዕድ ዝራብሓን ዝሰብሓን ዘለዋ እንስሳታት በቲ ትካል ከም ዝፈሪ፣ እዚ ድማ ኣብ መስርሕ ምስሳን ሃብቲ እንስሳን ውጽኢቱን ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ካብ ኣካየድትን ሰራሕተኛታትን ዝተረኸበ ሓበሬታ፣ እቲ ትካል ብመግቢ እንስሳ ነብሱ ዘኽእል ብዝካየድ ዘሎ ጻዕሪ፣ ብልቱግ፣ ኣልፋ ኣልፋ፣ ሳዕሪ ሓርማዝን ካልእን መስሪሑ ከም ዘቕርብ፣ ኣብዚ ዕማም እዚ ድማ ካብ ኮሌጃት ዝተመረቑ መንእሰያት ወሳኒ ተራ ከም ዘለዎም ይገልጽ። ካብ ኮሌጅ ሕርሻ ሓመልማሎ ብስነ እንስሳ ዝተመረቐን ሓላፊ ኣሃዱ ምርባሕ እንስሳ ኮይኑ ዝዓዪ ዘሎን መንእሰይ ብርሃነ ነጋሽ ኣብ ዝሃቦ ሓበሬታ፣ ምስቶም ገዳይም ሰራሕተኛታት እናተሓባበሩ ኣብ ምርባሕ እንስሳታትን ምስሳን ምህርትን ኣድማዒ ስራሕ የሰላስሉ ከም ዘለዉ ገሊጹ። ኣብዚ እዋን ኣብ ትካል ኣግሮ ኢንዳስትሪ ዒላ በርዕድ ዝራብሓ ዘለዋ ጥሪት ብዝግበረለን ምክትታልን ናብዮትን ጥዕነን ኣብ ጽቡቕ ከም ዝርከብ እቲ ሓበሬታ ብተወሳኺ ኣፍሊጡ። ኣብቲ ትካል ንዓሰርተታት ዓመታት ዝሰርሑ ገዳይም ሰራሕተኛታት ኣብ ዝሃብዎ ርእይቶ፣ እቲ ዝሰላሰል ዘሎ ዕዮ ብግብርን ክልሰ ሓሳብን ዝተሰነየ ስለ ዝኾነ፣ ኣብ ምምዕባል ክእለትን ምኽዕባት ምህርትን ልዑል ተራ ከም ዘለዎ ገሊጾም። ናብ ዜናታት ወጻኢ ክንሰገር። ኣብ ኣሜሪካ ንኻልኣይ ተኸታታሊ መዓልቲ 75,000 ሓድሽ መልከፍቲ ኮሮና ቫይረስ ከም ዝተመዝገበ ዘነጸሩ ጸብጻባት ጥዕና፣ ኣብታ ሃገር ለበዳ ኮቪድ-19 ብኣሰካፊ ዝኾነ ደረጃ ዛይዱ ምህላው ገሊጾም። ብዓለም ደረጃ ብዝሒ ዝተለኽፉ ልዕሊ 12.2 ሚልዮን ከም ዝበጽሐ፣ ልዕሊ 3.7 ሚልዮን ካብዚኣቶም ኣብ ኣሜሪካ ምዃኖም ዝሕብሩ ጸብጻባት፣ ጠቕላላ ቁጽሪ ዝሞቱ ብደረጃ ዓለም እውን ናብ ልዕሊ 600,000 ክብ ከም ዝበለ፣ ናይ ኣሜሪካ ጥራይ ድማ ልዕሊ 142,000 ከም ዝበጽሐ የመልክቱ። ዝልዑል መጠን ሓድሽ መልከፍቲ ዘሰንበደን ሓያሎ ክፍላት ሃገር ኣሜሪካ ኣብ ህዝባዊ ቦታታት ናይ ኣፍን ኣፍንጫን መሸፈኒ ምውዳይ ግድነታዊ ገይረንኦ ከም ዝርከባ ይፍለጥ። ኣብ ብራዚልን ህንድን እውን መጠን ሓድሽ መልከፍቲ ዕለታዊ ልዕሊ 30,000 ኮይኑ ይቕጽል ከም ዘሎ፣ ብዝሒ ብኮሮና ቫይረስ ተለኽፉ ኣብ ብራዚል ልዕሊ 2,049,000፣ ኣብ ህንዲ ድማ ልዕሊ 1 ሚልዮን ከም ዝበጽሐ ጸብጻባት ጥዕና ይገልጹ። ኣብ ብራዚል ልዕሊ 78,000፣ ኣብ ህንዲ ድማ ልዕሊ 26,000 ብኮቪድ-19 ሞይቶም ኣለዉ። ኣብ ቻይና ካብ በዓል ሓሙሽተ ደርቢ ህንጻ ዝጸደፈ ቆልዓ ብነባሪቲ ሓደጋ ዘጋጠመሉ ህጻን ተቖሊቡ ንስክላ ክድሕን ብምኽኣሉ መዛረቢ ማዕከናት ዜና ክኸውን በቒዑ ኣሎ። ክደግመልኩም ይቕረታ። ኣብ ቻይና ካብ በዓል ሓሙሽተ ደርቢ ህንጻ ብድንገት ዝጸደፈ ህጻን ብነባሪቲ ሓደጋ ዘጋጠመሉ ህንጻ ተቖሊቡ ንስክላ ክድሕን ብምኽኣሉ መዛረቢ ማዕከናት ዜና ክኸውን በቒዑ ኣሎ። እቲ ፍጻሜ ኣብ ምብራቓዊ ቻይና ብትርከብ ከተማ ጂያንግሱ ብ17 ሓምለ እዩ ኣጋጢሙ። እቲ ክጻወት ክብል ብመስኮት ገዝኡ ንግዳም ከም ዝወጸ ዝተገልጸ ቆልዓ ብክልተ ኣእዳው ጠልጠል ኢሉ ዝተዓዘቡ ነበርቲ እቲ ከባቢ ንምድሓኑ ዝነበሮም ጃንጥላታትን ካልእ መቕሎቢ ክኸውን እዩ ዝበልዎ መሳርሕን ገይሮም እኳ እንተፈተኑ ክዕወቱ ከም ዘይከኣሉ፣ ኣብ ትሕቲኡ ኣብ ዝርከብ ደርቢ ዝቕመጥ መንእሰይ ግን ኣብ መንበር ተሰቒሉ የእዳው ብመስኮት ብምዝርጋሕ ነቲ ቆልዓ ኣብ ዝጸድፈሉ ዝነበረ ህሞት ቆሊቡ ህይወቱ ከም ዘድሓና ማዕከናት ዜና ንነበርቲ ናይቲ ከባብን ናይቲ ቦታ ዝተዋፈሩ ኣሃዱታት ሲቪላዊ ድሕነትን ብምጥቃስ ኣቃሊሐን። እዚ ነቲ ቆልዓ ከድሕን ክብል ኣብ የእዳው ማህሰይቲ ዝወረዶ ተባዕ መንእሰይ ብነበርትን ምምሕዳር እቲ ከተማን ልዑል ኣድናቖት ከም ዝረኸበን ናይ ትብዓት ሽልማት ክወሃቦ ምዃኑን ተገሊጹ ኣሎ። ትማሊ 18 ሓምለ ኣብ ከተማ ናንተስ ፈረንሳ ኣብ ልዕሊ ዝርከብ ናይ 15 ክፍለ ዘመን ካቴድራል ብዘጋጠመ ባርዕ እቲ ህቡብ መስሕብ በጻሕቲ ምዃኑ ዝግለጽ ጥንታዊ ህንጻ ከቢድ ዕንወት ከም ዝወረዶ ተገሊጹ። በቲ ደይ መደይ ኢልካ ዝተወልዐ ሓዊ ከም እተለዓዓለ ዝግለጽ ዘሎ ባርዕ ኣብ መሰረታዊ ዓንድታት ናይቲ ልዕሊ 600 ዓመት ዕድመ ከም ዘለዎ ዝንገረሉ ካቴድራል ከቢድ ዕንወት ከም ዝወረደን እቲ ህንጻ ምሉእ ብምሉእ ክሕምሸሽ ከም ዝኽእልን እዩ ዝሕበር ዘሎ። ኣብዚ እዋን እቲ ባርዕ ኣብ ቁጽጽር ከም ዝወዓለ እኳ እንተተገልጸ፣ ከተማ ናንተስ ግን ብዕግታ ትጊ ተዓብሊኻ ከም ዝትርከብ ተገሊጹ ኣሎ። ኣብ ዝሓለፈ ዓመት ኣብ ከተማ ፓሪስ ኣብ ልዕሊ ዝርከብ ጥንታውን መስሕብ በጻሕቲ እታ ሃገር ዝኾነን ካቴድራል ኖትርዳም ተመሳሳሊ ሓደጋ ባርዕ ከም ዝተኸስተ ይዝከር። መንግስቲ ፈረንሳ ካቴድራል ኖትርዳም ዳግማይ ብዝነበሮ መልክዕ ክህነጽ ኣብ ዝሓለፈ ወርሒ ሰነ ከም ዝወሰነ ዝፍለጥ እዩ። ካቴድራላታትን ጥንታውያን ህንጻታትን ፈረንሳ ካብ ቀንዲ መስሕብ በጻሕትን ምንጪ ቁጠባዊ ኣታውን ጽላት ቱሪዝም እታ ሃገር ምዃነን ይግለጽ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ክልተኣዊ ዞባውን ኣህጉራውን ጉዳያት ሰፊሕን ክፉትን ዘተ ኣካይዶም። ሚኒስተር ኣሚና ኑር ሑሴን ኩነታት ኣብ ንኡስ ዞባ ኣፍዓበት ዝርከባ ትካላት ጥዕና ንምዕዛብ ዑደት ኣካይዳ። ኣብ ኣሜሪካ ንኻልኣይ ተኸታታሊ መዓልቲ 75,000 ሓድሽ መልከፍቲ ቫይረስ ኮሮና ተመዝጊቡ። ኣብ ፈረንሳ ጥንታዊ ካቴድራል ብዝተኸስተ ባርዕ ተሃሚኹ። ኣብ ቻይና ካብ በዓል ሓሙሽተ ደርቢ ህንጻ ዝጸደፈ ወዲ 2 ዓመት ቆልዓ ብሓደ ተባዕ መንእሰይ ተቖሊቡ ንስክላ ክድሕን ምኽኣሉ ተገሊጹ። ዜና ኣብዚ ይፍጸም።